راديو إرنا راديو إرنا كاب كتما باريس محلالف بإرتورن غازت إنياتا زدالو نتا راديو سلام كبرى سمعتي نايلومي عربي 14 طري 2022 فنونا يفلم الله كم كل جزي زينا كنقدمنا أرسطاطنه كوميتي سلمات نوبل ناي عامته 2019 تشلا من الزقونه قداماي منيستر ابي احمد كوينات تግራይ دو كبل صويعو اب السودان اب زغصل زلو حزباو نعبي حدا جنرال تقتلو اب سوريا جبنات انصار سباونت فصيمو اب جرمن عقبا زحتته كولونيل نحلفت كأسر تفريدو هذه إذاعة إرنا زينب زرزر ناي 2019 ناي سلام تشلام نوبل زغونه قداماي منيستر ኢትዮጵያ ابي احمد اب تግራይ ዝካየድ ዘሎ ኩናት ደው ናይ ምባል ዝለዓለ ሓላፍነት ከም ዘሎ ኣብ ነርዌይ ዝመደበሩ ኮሚቴ ስልማት ኖቤል ተሓሳሲቡ እቲ ኮሚቴን መጀመርያ እዋኑ ኣብ ልዕሊ ቀዳማይ ሚኒስተር አብይ አሕመድ ዘቐንዐ ወቀሳ ሓዘል ምሕጽንታ ዘቕርብ ዘሎ ካብ ማሕበረሰብ ዓለም ጸቕጢና ዘያደ ኣብ ዝመጻሉ ዘሎ እዋን እዩ ኮሚቴ ስልማት ኖቤል ነቲ ብገበናት ኩናት መኽልካል ሰብኣዊ ሓገዛትን ካልእን ዝውቀስ ዘሎ ቀዳማይ ሚኒስተር ብታህዋኽ ዝሃቦ ስልማት ኖቤል ክሕድጎ ዝጽውዕ ኣህጉራዊ ጎስጓስ ይካየድ ከም ዘሎ ይፍለጥ ቀዳማይ ሚኒስተር ኢትዮጵያ አብይ አሕመድ ኣብ መንጎ መንግስታት ኤርትራን ኢትዮጵያን ን18 ዓመታት ንዝነበረ ምፍጣጥ ብምእላይ ሰላም ጌሩን ኣብ ኢትዮጵያ ድማ ናይ ፖለቲካ እስራት ምፍታሕ ተቃውምቲ ወገናት ናብ ሃገሮም ክምለሱ ብምዕዳሙን ዝኣመሰለ ለውጥታት ኣታኣታትዩ ብዝብል እዩ ኮሚቴ ስልማት ኖቤል ኣብ 2019 ሸሊሞ እቲ ኮሚቴ ኣብ ሊብያን ሶርያን ኣብ ዝተኻየደ ኩናት ብዝለዓለ ኢዱን ዝሓወሰ ፕሬዝደንት ኣሜሪካ ነበር ባራክ ኦባማ ኣብ 2009 ዝሃቦ ስልማት ኖቤል ውን ብተመሳሳሊ ህወኽ ዝጉምቲ ምንባሩ ተነቒፍዩ ኣብ 1991 ናይ ሰላም ስልማት ኖቤል ተሸለመት ተሓላቒት ሰብኣዊ መሰላት ነበር ድሕራ መራሒት በርማ ዝነበረት አንሳን ሱቺ ውን ኣብ ልዕሊ ኣመንቲ ምስልምናን ዓሌት ሮሂንጋን ዝኾኑ ዜጋታት ሃገር ንዝተፈጸመ ዘስካሕከ ግፍዕታት ክትክውል ፈቲና ተባሂላ ስልማታ ክትምዛዕ ጻውዒት ቀሪቡ ነይሩ ይኹን እምበር ኮሚቴ ስልማት ኖቤል ሓንሳ ነቲ ስልማት ምስ ዓደሎ ሓሳቡ ብምቕያር ክሕድግ ከም ዘይክእል እዩ ዝንገረሉ ኣብዚ ናይ 120 ዓመታት ታሪኽ ናይ ኖቤል ስልማት ተዓዲሉ ዝተመንጠለ መራሒ ውልቀ ሰብ ይኹን ትካል የለን ኣብ ሱዳን አንጻርቲ ስልጣን ሒዙ ዘሎ ወተሃደራዊ ጉጅለ ኣብ ዝቐጸለ ህዝባዊ ናዕቢ ተቃውሞ ንብታን ካብ ዝወፈሩ ላዕለዎት ኣዘዝቲ ሓይልታት ጸጥታ ሓደ ዝኾነ ብርጋደር ጀነራል ዓሊ በሪ መሐመድ ከም ዝተቐትለ ተገሊጹ ፖሊስ ሱዳን ኣብ ዘርጎ ሓበሬታ እቲ ጀነራል ህዝባዊ ናዕቢ ኣብ ምርግጋእ ኣብ ወፍርን ከሎ ብሓሙስ 13 ጥሪ ከም ዝተቐትለ ተኣሚኑ ኣብ ሱዳን ወተሃደራዊ ጉጅለ ስልጣኑ ንሲቪላዊ ወገን ከረክብ ዝጽውዕ ህዝባዊ ተቃውሞ ዳግም ካብ ዝውላዕ ኣስታት 2 ወርሑ ኣቑፂሩሎ ዛጊት ኣስታት 63 ሰልፈኛታት ክቕተሉን ከለው ነቲ ናዕቢ ንምብታን ካብ ዝወፈሩ ሓይልታት ጸጥታ ክቕተል እዚ ጀነራል ናይ መጀመርያ እዩ ኣብ ኩናት ሶርያ ገበናት አንጻር ሰብኣውነት ፈጺሙ ተባሂሉ ዝተኸሰሰ ኮሎኔል አንወር ራስላን ዝተባሃለ ሓታት ዕቑባ ኣብ ጀርመን ንሕልፈት ክእሰር ተፈሪዱ እቲ ወዲ 58 ዓመት ሶርያዊ ኣብ 2011 ከምኡ ድማ 2012 ጨንፈር 251 ተባሂሉ ኣብ ዝፍለጥ ኣብ ደማስቆ ኣብ ዝርከብ ቤት ማእሰርቲ አልካቲቢ ብውሕዱ 27 ሰባት ብገፍዒ ከም ዝቐተለ እዩ ተኸሲሱ ንሱ ኣብ 2012 ከም ተራ ስደተኛ ተመሲሉ ካብ ሶርያ ሃዲሙ ኣብ ጀርመን ዕቑባ ሓቲቱ በቐረባ ዝፈልጥዎ ሶርያውያንን መቕረብ ግዳያትን ክሲ ምስ መስረትሉ ካብ 2020 ኣትሒዙ ጉዳዩ ምጽራይ ክግበረሉን ብቤት ፍርዲ ጀርመን ክረአን ጀሚሩ ኣብ መላእ ኤውሮጳ ዝርከቡ ኣስታት 80 ዝኾኑ ዜጋታት ሶርያን 12 ድማ ኣባላት ናይቲ ብስርዓት ባሻር አልአሳድ ዝምራሕ መንግስትን ዝነበሩ ኣብ ልዕልቲ ብሞት ሓያሎ ሰባት ዝተኸሰሰ ኮሎኔል አንዋር ምስክርነቶም ሂቦም ኣኽባር ሕጊ ጀርመን ብዝኣከቦ ሓበሬታ ብሞት 48 ሰባትን ኣብ ልዕሊ 4000 ካልኦት ድማ ገፍዕን ስቅያትን ብምፍጻሙ ከሲስዎ ቤት ፍርዲ ጀርመን ቅትለት ናይቶም 27 ከረጋግጽን ከሎ ናይ ዝተረፉ መርቱዖታት ክረኽበሉ ከም ዘይከኣለ ኣገልግሎት ዜና ፈረንሳ ኣብ ጸብጻቡ ስፊሩ እቲ ቤት ፍርዲ ብሓሙስ 13 ጥሪ ኣብ ዝሃቦ ብይን እቶም ኣብ ሶርያ ብገፍዒ ናይዚ ኮሎኔል ዝተቐትሉ ሰባት ክብሪ ይግብኦም እዩ ብምባል ነቲ ገበነኛ ንሕልፈት ክእሰር ወሲኑ ምስ ኮሎኔል አንዋር በተመሳሳሊ ገበን ዝተኸሰሰ ዕያድ አልጋሪድ ዝተባለ ካልእ ሶርያዊ እውን
ኣብ ዝሓለፈ ዓመት ን4 ዓመታትን መንፈቕን ክእሰር ተበይንልዩ እዚ ኣብ ልዕሊ ኮሎኔል ኣንዋር ዝተወስደ ሕጋዊ መስርሕ ነቶም ኣብ ዓዶም ብዙሕ ገበናት ፈጺሞም ኣብ ሃገራት ኤውሮጳ ዕቑባ ብምሕታት ዝነብሩ ዘለዉ ይኹኑ ብሕጂ ንዝሓስቡ ካብ ሕጊ ከምልጡ ከም ዘይክእሉን ዝተበደሉ ድማ ፈትሒ ክረኽቡ ተኽእሎ ከም ዘሎን ዘጉልሕ ኣብነት እዩ ክቡራት ሰማዕትና ዜና ተዛዚሙሎ ዕላል ምስ ንጉስ ዓርከይ ዝስዕብ ትሕዝቶና እዩ ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ ዕላል ምስ ንጉስ ዓርከይ መሳኒቲ በዓላት ዝኾነ ሃብትሽ 3 በዓላት እዩ ምሳና ክሕልፍ መሪጹ ነዝሕልፎ ዘሎ ጥዑም ጊዜ እናስተማቐረ ድማ ዘለናዮ ናብራ ብገንዘብ ዘይትመን መኽሰብ ከም ዘለዎ ይዕልለና ካብ ሃገርካ ወፂእካ ምናልባት ክዳን ትቕይር ትኸውን ገለ ገንዘብ ውን ትገብር ትኽእል እዚ ዘለኹሙ ዓይነት ናብራ ግና ክትረኽቦ ዝከኣል ኣይኮነን በለና ኣብቲ ገንዘቡ ጫሕ ኣቢሉ ዘሕሽሸና ዝነበረ ባርኮፍ ኣቢሉ ንጉሰ ርእሱ ከም ዝነቕነቐ ምስ ኣረጋገፀ ጥማትኡ ናባይ ገበረ ሚልዮን ሓወይ እዚ ዘረባይ ከም ጥበራ ጌርካ ኢኻ ትወስዶ መስለኒ ንዓይ ክትጥበር ኢልካ ትዛረቦ ድዩ ወይሲ ንነብስኻ ክትጥበር ኢልካ ኢኻ ኢለ ከይጥርጥር ኢኻ ሰጊካ ንዓኻ ወይ ንሓደ ክትጥበር ኢለ ዝዛረቦ ጉዳይ ኣይኮነንዚ ነቲ ሓቂ ክትፈልጥዎ ኢለ ዝነግረኩም ዘለኹ ወፀይ ጥዕሚ እንተበለና ዶ እንታይ ጉዳይ ዘያብትሽ ነቲ ዘሎ ወድዓዊ ኩነታት ከረዳእና ኢሉ በለ ንጉሰ ካብቲ ተኣዘዘሉ ጎርዳዕ ምስ ኣበለ ስደት ጥዑም ዘይምኾንዳ ፈሊጥናዮ እኮ ኣለና በዕል ሃብትሽ ግና ኣብ ስደት ኣይኮኑን ዘለዉ ኣየ ሚልዮን ነታ ስደት ከዓ እምበኣር ቀኒእካልና ክትከልኣና ደሊኻ ሃብትሽ ከማርር ቃሕቃሕ ዝበሎ ይመስል ናብርኡ ኣብ ወፃእ ክገበር ዝመረፀ ኤርትራዊ ኢኻ ክትበሃል ትኽእል ሃብትሽ ስደተኛ ኢልካ ከተማርር ኣይጥዕመልካን እዩ ስደተኛ እንታይ ማለት እዩ ንማኑ ትርጉም ስደተኛ ረዳእካ ዲ ሃብትሽ ዶ ኣብ ኤርትራ ክመጣሎ እዩ ኣብ ዓዲ ስደት እንዲ ዘሎ ኣብ ወፃእ ዝነብር ዘበለ እኳ ስደተኛ ኣይትብሎን ኢኻ ሃብትሽ ብግዜ ደርቂ ተሰዲዱ ሕጂ ግና ሃገሩ ከኣቱ ነፃ እዩ ንሱ ደኣ ዘጠራጠር እኳ ይብሎን ኣነ መግዛእቲ ጽሊኤ ካብ ሃገረይ ተሰዲደ እምበር ከምዞም ናይ ሕጂ ሃገር ከየግልግሉ ኢሎም ዝሃድሙ ይኮንኩን ምናልባት ሰዳድዳና በበይኒ ይኸውን
ኩላትና ግና ስደተኛታት ኢና ከመይሲ ኣብ ሃገርና ይኮንና ንነብር ዘለና እንታይ ታዝበለ ይትዘረቡ ይኸምፃ እንታይ ኾንኩም እሞ ሃገርኩም ዘይተኣትዉ ይኽብል ከምኡ ክትብል ተኾንካ ሚልዮን ኣውራ ነቶም ሃገር እናደልየቶም ዝወፁ ኢኻ ተመለሱ ክትብሎም ዘለካ ንሕና ደኣ እሞ እቲ መንግስትና ዝደልዮ ኩሉ እናማልእና ኮይና ሃገርና ንመላለስ ዘለና ብሰንኪ መግዛእቲ ኣብቲ ወፃኢ ነዊሕ ምስ ገበርና ከይፈተና ዜግነት ዘለናይ ሃገር ሒዝና ተሪፍና ኣገዲዶም ዜግነት ሂቦምኹም ማለት ድዩ ብቐጥታ እኳ ዘይኮነስ እቲ ኩነታት 10ታት ዓመታት ምስ ቀጸለ ደኣ እሞ መሰላትካ ክሕለወልካ ኢልካ ናይቲ ዘለኻዮ ሃገር ዜግነት ትወስድ ንሳ ኮይና ዕላማ እምበር ምዕራባውያን ደኣ ቀልጢፎም ደኣ እሞ ነቲ ናይ ሃገርና ኩነታት ዘይፈትሕዎ ኣገዲዶም ዜጋታቶም ገይሮምኹም እዩ ዝበሃል በለቲ ዝሰትዮ ዘሎ ናብ ርእሱ ደይቡ ይኸውን ኢለ ዝጠርጠርክዎ ንጉሰ ሓቅኻ ትኸውን ኢኻ ንጉሰ ሓወይ ደርግ ንኤርትራውያን ከጽንት እንታይ ዘይገበረ ኩሉ ዓለም ድማ ምስኡ እያ ነይራ እሞ ንስኻትኩም ካብቶም ዝጸነቱ ዲኹም ትበሃሉ ንሕና ንሓይሽ ሃገርናን ህዝብናን ኣይርሳዕናን ብኡ ገይሮም ጸዓዱ ተመሪዖም ዝጠፍኡ ተማሂርና ኢሎም ብኡ ገይሮም ኣብቲ ባህሊ ዝሓቐቑ ጥዒምዎም ሃገሮም ዝረስዑ ክንደይ ድዮም ኣብቲ ሹካ ብኸም ኢኻ ትሕጉሰኒ እዚ ኩሉ ምቾት ናይ ወፃእሲ ሃገርካ ክትርስዕ ዘይተዓሻሸወካ ኣይጥዑምን እዩ ደይኮነን ክብለና ጸኒሑ ሕልና ንዘለዎ ናብራ ወፃኢ ጥዑም ኣይኮነን እምበር ጸዓዱ ደኣ ክጥብሮኻ እንታይ ከዘይገብሩ ገዛ ብጥርሑ እናቐመጡ መግብኻን መሓሸሺኻን ይህቡኻ ትምህርቲ ንፉዕ እንተኾንካ ድማ ኩሉ ወፃኢታትካ ሸፊኖም ክሳዕ ትምረቕ ይከናኸኑኻ ብድሕሪኡ ድማ ኣብተን ትካላቶም ዘይተኣደነ ገንዘብ እናኸፈሉ የስርሑኻ እዚ ኩሉ ሽርሒ ንሕና ፈለማ ይፈለጥናዮን ጠቢሮም ጠባቢሮም ሃገርካ ከም ትርስዕዮም ዝገብሩኻ እንታይ እዩ ዘይተረዳእካ ዘሎ ምስለካ ሚልዮን ንጉሰ ምስቲ ውዓሉ ከካፍለኒ መረፀ ሰላም መንግስትና ክልተ ዜግነት ዘፍቀደ እምበር
እዞም ኩላቶም ኣብ ደገ ዝነብሩ ዜጋታት እኳ መኸሰርና እዮም ነርና ኣብኡ እንዲ ደኣ ብልሒዞም መራሕትና ዝረኣየካ እዚ ነገር ዝሲ ገና ሜዳን ከለዉ ኮይም ሓሲቦሞ ማለት እዩ ሃብትሽ እውን ኣድናቆቱ ደመረ ኣነ እውን በዘረብኦም ተደኒቐ ጸኒሖም ነቲ ስራሕ ክፈጽምሉ ዘይከኣሉ መደሰይ እውን ናብ ዓዲ ስደት ከም ዘባረርዎ ስለ ዝፈለጡ እዮም ማለትኩም ድዩ ክሓቶም ተገደድኩ من كم يلك كابسال كزار بدا زي تعتت من قد سنة يولك كندا يسب سنكدر كم تسدس لازم فلوت يوم نتقدر سقفال حرة تسب كي كسرو نيزيقنت مسار عدي لهم هون ولا كلنا بجا غباب تشي نزمت كاردايو مليون دقا እናፈለጠ ዝጽየቕ ኮይኑ እምበር እዚ ማዓስጠፊእዎ ኣይሳላ መንግስትና ነዚ ዕድል ዝኸፈተልና እንዲና ዋላ ደቅና ሒዝና ሃገርና ክንመላለስ ንኽእል ዘለና ብዛዕባቶም መንግስትኹም ዘፍረዮም ስደተኛታት እንታይ ትብሉ هذا ودي منقصنا حربية تاتي فريم نتم حتى لا يغنوا وإذا تلعب كي تكذا مليون انتاي دي 5 عالت سئنالو زلخا قداي مسيلوكا كلت عينت إيرتراويان سدتنيا تاتينا زلنا እቶም ንበዝሕ መግዛእቲ ጸሊእና ዝተሰደድና ክንከውን ከለና እዞም ናይ ሕጂ ድማ ሃገር ምግልጋል ጸሊኦም ዝውፅዮም ናይ ስደተኛ ሽም ክትሓቕፉ እንተደልኹም ክልቲኹም ጉጅለ ሓደ ኢኹም ምናልባት ክልቲኹም መግዛእቲ ጸሊእና ኢና ተሰዲድና كتبلو تخيلو يقوم ويدما كالوت كم زحم يقوم كاب قالسي زهدمكم سبات يقوم احنا دا امو إلو تراي هابتش أقوارتسي على تجدو قبع قلقلوت هادي مميم كده زبل ناي عوتا حتو كاب كلتينا ملسي رخبان كأولنا مستمتنا يو كأسنا بلا تردو بعل نحنا كنوتسك كلنا እቲ ናይ ሃገርና ጻውዒት ብዙሕ ኣይተረዳእናን ንኣሽቲና ነርና مش ممسوسك حفاش ودوات كونك تقلسك نيركا ንጉሰ ከዘኻኽሮ ሃቅነ ንሱ ደኣ ዋላ ሕጂ እውን እኳ ሃገርና ምግልጋል ኣያቋረፅናን ሚልዮን ደኣ ነዞም ኣብ ደገ ዘለና ሃገራውያን ወቒሱ ዘይጸግበና ኮይኑ እምበር እዚ ኩሉ ኣንጻር ኩሉ ተጻብኦታት ንገብሮ ዘለና ቃልሲ ቀሊል ኣይኮነን እቲ ትገብርዎ ዘለኹም ቃልሲ እንታይ ዓይነት ሓደጋ ኣብፂሕልኩም
ኣየ ሚልዮን ግድና ብህይወትና ሓደጋ ክበጽሓና ዲኻ ትደሊ ኣብኡ ምስቲ ቢዚ ህይወት ደቅኻ ናብ ናይ መጻወቲ ቦታ ምምልላስ ኣሎ ናብ መዘናግዒ ቦታ ክትወስዶም እውን ኣለካ ኣብ ዕረፍትኻ ድማ ናብቲ ንሳቶም ዝመርጽዎ ሃገር ኢኻ ክትገይሽ ዘሎካ ንሕና ግና ትርእየና ኣለኻ ናብዚ ጥራይ ክንመላለስ እቶም ጸዓዱ እኳ በዚ ሃገራውነትና ግርሚ ዝብሎም ዘገርም እንድዩ ነጥናትኩም ቃልሲ መዝብ ሃገር ዘሎ ዜጋ ዘሕልፎ ዘሎ መስገደል ከተመሳስልዎ ምጽዓርኩም ይግና ንዓይ ዝገርመኒ ደቅኻ ምርኣይን ከብድኻ ምምላእን ዘይትኽእለሉ ዓይነት ቃልሲ ከመይ ገይሩ ምዝናትኩም ዝወዳደር ኣንታ ሚልዮን ከነዘናጋዕ ኢልና መጺእናስ እንታይ ኻ ጭንቂ ትዕልለና ኣይታሕዘለይ ኣብትሽ ኩለኻ ሓደ ይትኹን ሳላ ወጻእ ትነበር ዘለኻ እንዲኻ ትበጽሐና ትምዕደናን ትሕሸናን ዘለኻ እምበር ኣብዚ እንተትነበር ኣበይዶም ተራኸብና ኢና ደንካልያ ምስ መደቡኻ መዓዝ ክትመጸና ተጻወቶ ከም ዝነበርኩ ክርእዮ ቀልጢፈ ፍሽኽታይ ኰላዕ ኹሉ ንስኻ ዶ ደንካልያ ተመዲብካ ኢኻ ሃብትሻዊ ክምደበልካ ንጉሰ ብእንግዶትና ክዋዘይ መረጸን ኣነ እውን ኣብዚ 2022 ሰብ ከየሕርቕ ዝመደብክዎ ዘኪረ መሊሰ ከየጋድደሉ ወሰንኩ መብጽዓይ ክሳዕ መዓስ ከም ዝሕሉ ግና ኣይፈለጥኩን ዓመት መጸ ክንደይ መብጽዓታት ምስ ነብሰይ ዘይኣተኹ ክንደይ ከዘይሰበርኩ ብዝኾነ ሰናይ ሓድሽ ዓመት ክኾነልና መንዮትና ገሊጽና ተፈላለና